እቲ ክታብ ሰላሰት ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰት ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ፣ እምበኣር እታ ትሕዝቶ ናይ ኣልኡሱል ሰላሳ ኣብኡ ኢና ንጠቅስ ዘለና ማለት እዩ። መጀመርያ ወዲ ሰብ እቲ ፈለማ ድሕተተሉ መን ረቡክ ወማ ዲኑክ ወመን ነቢዩክ ዝብል እዩ። እሞ እተን ክልተ ብሰፊሕ ጠቂስና ኣብታ ወመን ዲኑክ ኣብኡ ኢና ንገልጽ፣ ወመን ነቢዩክ ትብል ኣብኣ ኢና ንገልጽ ዘለና ማለት እዩ። ምኽንያቱ እቶም መላኢካ መጺኦም ክሓቱኻ ከለዉ ብዛዕባ ረሱል እንተ ደኣ ኮይኑ፣ ብዛዕባ ናይ ረሱል ዓለይሂ ሰላቱ ወሰላም፣ ብዛዕባ ነቢይና ሙሓመድ ዓለይሂ ሰላቱ ወሰላም ቀድረ ልዋጅብ ዝኾነ እውን ፍልጠት ክህልወና ኣለዎ ኢልና ኣብ ሪዋየት ልቡኻሪ ወሙስሊም ዝርከብ ብዛዕባ ናይ ረሱል ዓለይሂ ሰላቱ ወሰላም ሽሞም ድዩ፣ ትሕዝቶ ሒዞሞ ድመፁ ድዮም፣ እዚ ኩሉ እዚ ዓይነታት እዚ ኣብቲ ኣወል ለይላ ትሕተተሉ ምዃኑ ኢልና መርትዖታት ርኢና ነርና ማለት እዩ። ነዚ ሓጋዚ ዝኾነካ ንረሱል ዓለይሂ ሰላቱ ወሰላም እውን እቲ ዳዕዋ ናቶም እንታይ እዩ ነይሩ? ኣነቢ ዓለይሂ ሰላቱ ወሰላም መን ይበሃሉ? ወዲ መን እዮም? ዘርኢ ናቶም፣ ከምኡ እውን ዳዕወኦም፣ ሂጅራ ናቶም ክንፈልጥ እንከለና፣ እዚ ዝያዳ ምስቲ ናይ ረሱል ዓለይሂ ሰላቱ ወሰላም ዘለና መሓባን ዓላቃን ዝያዳ ስለ ዘደልድሎ፣ ነዚ ክንፈልጦ ኣለና ብምባል እውን ሸይኣን ካብቲ ሲራ ናይ ረሱል ዓለይሂ ሰላቱ ወሰላም ንጠቅስ ኣለና ማለት እዩ። ጠብዓን ኣነቢ ዓለይሂ ሰላቱ ወሰላም መበገሲ ናይ ዳዕወኦም ኣብ ተውሒድ ከም ድነበረ፣ ኣብ ተውሒድ ን10 ዓመት ኣብ መካ እንከለዉ ዳዕዋ ከም ዝገበሩ ርኢና ማለት እዩ። أخذ على هذا 10 سنين يدعو إلى التوحيد ኢልና። ናብ ተውሒድ 10 ዓመት ጸዊዖም ኣነቢ ዓለይሂ ሰላቱ ወሰላም ኣብ መካ እንከለዉ ማለት እዮም። ከምኡ ድማ ኣነቢ ዓለይሂ ሰላቱ ወሰላም وأنذر عشيرتك الأقربين ዝብል እታ ኣብ ሱረት ሹዓራ ዘላ ማለት እዩ። ንቤተሰብካ እውን ኣጠንቅቕ ምስ ተባሃሉ ኣነቢ ዓለይሂ ሰላቱ ወሰላም፣ እዚ ቅድሚ ኩሉ፣ ቅድሚ ሰላት ድዩ፣ ቅድሚ ስያም ድዩ፣ ቅድሚ ዝኾነ ይኹን ጉዳይ ናይ ተውሒድ ስለ ዝኾነ፣ ንቤተሰቦም እውን ኣኪቦም ኣነቢ ዓለይሂ ሰላቱ ወሰላም ነፍስኹም ኣድሕኑ ኢሎም ኣነቢ ዓለይሂ ሰላቱ ወሰላም ንተውሒድ ዓዲሞሞም ማለት እዮም። ኣብቲ ግዜ እቲ ኣነቢ ዓለይሂ ሰላቱ ወሰላም ተውሒድ ክዕድሙ እንከለዉ፣ ኣብ ህዝቢ ቁረይሽ ኣብ መካ ዝነበረ እንታይ እዩ ነይሩ ኩነታቶም ተይርካ፣ መስተ ነይሩ፣ ዚና ነይሩ፣ በብዓይነቱ ክፍኣት እውን ነይሩ። እንተኾነ ግን ልዕሊ ኩሉ ክስራዕ ዘለዎ ጉዳይ ናይ ተውሒድ ስለ ዝኾነ ብኣኣ ጀሚሮም ኣነቢ ዓለይሂ ሰላቱ ወሰላም ማለት እዮም። ኢዘን ንተውሒድ እንዳዓደሙ ካብ ሽርክ ድማኒ ክኸልክሉ ጀሚሮም ማለት እዮም። ነዚ ድሕሪ 10 ዓመት ከምዚ እንዳበሉ እንከለዉ ተጻብኦታት፣ ጸገማትን ናይ ደቂ መካ እውን ብዙሕ ኣብ ርእሲኦምን ኣብቶም ኣመንትን እውን ይወርድ ነይሩ ማለት እዩ። ላኪን ኣነቢ ዓለይሂ ሰላቱ ወሰላም ድሕሪ 10 ዓመት ሓደ ዓብይ ጉዳይ ድማኒ ተረኺቡ ማለት እዩ። وهو المعراج، معناه الصعود፣ ምዕራግ ማለት እዩ። ናብ ሰማይ ኣነቢ ዓለይሂ ሰላቱ ወሰላም ዓሪጎም፣ عرج به إلى السماء፣ ናብ ሰማይ በጺሖም ኣነቢ ዓለይሂ ሰላቱ ወሰላም። እዚ ምዕራጅ እዚ እቲ ዝለዓለ ክፍሊ ኣነቢ ዓለይሂ ሰላቱ ወሰላም ዝለዓለ ደረጃ ዝበጽሕዎ ማለት እዩ። ኣብ ለይለት ልእስራእ ወልምዕራጅ ዓብይ ነገር ኣነቢ ዓለይሂ ሰላቱ ወሰላም እውን ተኣዚዞም መጺኦም ማለት እዮም። እዚ ኣብ ሱረት ኢስራእ ንቐርኦ፣ سبحان الذي أسرى بعبده ليلا من المسجد الحرام إلى المسجد الأقصى። ኣነቢ ዓለይሂ ሰላቱ ወሰላም ኣብ መካ ብሓደ ለይቲ ማለት እዩ፣ ካብ መካ ንቤተል መቅዲስ ከይዶም። ካብ ቤተል መቅዲስ ድማኒ عرج إلى فوق سبع سماوات፣ ናብ ልዕሊ ሸውዓተ ሰማያት በጺሖም ኣነቢ ዓለይሂ ሰላቱ ወሰላም። እዚ በጺሖም ምስ ተመለሱ ህዝቢ ቁረይሽ ጌና ቁሩብ ምስ ሰምዕዎ እንዳጎየዩ ከይዶም ኣማኒኦም፣ ያዕኒ ካብቶም ቀዳሞት ዝኣመኑ ሰይድና ኣቡበከር ስለ ዝኾኑ፣ ንሰይድና ኣቡበከር እንዳጎየዩ ከይዶም፣ ዓርክኻ ዝብሎ ዘሎ፣ መሓመድ ዝብሎ ዘሎ ወረ እንታይ ምዃኑ ኸ ናይ ሎሚ ኸ ሓድሽ ሰሚዕካ ዲኻ ኢሎሞም፣ ክላገጹ ማለት እዮም። እንታይ እዩ ምስ በልዎም፣ ሎሚ ንሰማይ ከይዱ እውን ኣይበልዎምን፣ ቤተል መቅድስ በጺሐ መጺኤ ይብል ኣሎ። እሞ እዚ ኸ ሕጂ ኸ ክትኣምኖ ዲኻ ምስ በልዎም፣ ይትረፍ ዶ ቤተል መቅዲስ በጺሐ ክብለኒ፣ ሰማይ እውን በጺሐ እውን እንተበለኒ እውን ይኣምኖ። ምኽንያቱ ኸበር ናይ ሰማይ፣ ወረ ናይ ሰማይ ዶ ኣይኮነን? ካብቲ ኣብ ልዕሊ ሸውዓተ ሰማያት ዘሎ ጎይታ ካብኡ ዶ ኣይኮነን ኣምጺኡ ዝነግረና፣ ተቐቢሉ ዝነግረና ዘሎ ኢሎም ኣነቢ ዓለይሂ ሰላቱ ወሰላም። በዚ ድማኒ ኣሳዲቅ ተባሂሎም ወይ ስዲቅ ተባሂሎም ሰይድና ኣቡበከር ማለት እዮም። ኢዘን ኣነቢ ዓለይሂ ሰላቱ ወሰላም ያዕኒ ፊ ባዕድ ሌል፣ ብምሉእ ለይቲ እኮ ዘይኮነስ ኣብ ገለ ክፍሊ ናይ ለይቲ፣ ሚነል መስጂድ ልሓራም ኢለል መስጂድ ልኣቕሳ ከይዶም ማለት እዮም። ናብ ቤተል መቅዲስ ከይዶም ማለት እዮም። ثم ما بعد السماء السابعة፣ ብድሕሪኡ እውን ልዕሊ ሸውዓተ ሰማይ እውን ዓሪጎም ኣነቢ ዓለይሂ ሰላቱ ወሰላም። ثم يرجع إلى بيت المقدس፣ ብድሕሪኡ እውን ናብ ቤተል መቅዲስ ተመሊሶም ማለት እዮም። ثم يرجع من بيت المقدس إلى مكة፣ ብድሕሪኡ ናብ መካ ተመሊሶም። وفراشه لم يبرد፣ እቲ ደቂሶምሉ ዝነበሩ ንሱ ተሲኦም ክሳብ ድምለሱ ስኒ እቲ ሙቐት ዝነበረ ገና ከይዝሓለ እንከሎ ነቢ ዓለይሂ ሰላቱ ወሰላም እዚ ኩሉ እዚ ብቕጽበት ፈጺሞሞ መጺኦም ማለት እዮም። ምኽንያቱ ረቢ ስብሓነሁ ወተዓላ ድላዩ ዝገብር ንሓደ ኩነት ናብ ሓደ ኩነት ክቕይር ዝኽእል ንሱ እዩ ኣላህ ስብሓነሁ ወተዓላ። እንተ ደኣ ሓደ ነገር ደልዩ ኩን ይብሎ ይኸውን ማለት እዩ። هذا لا شك أنه مما أكرم الله جل وعلا به نبيه عليه الصلاة والسلام። እዚ ጠብዓን ዓቢ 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 ክብረት ንረሱል ዓለይሂ ሰላቱ ወሰላም ማለት እዩ። ኣብዚ ለይቲ እዚ فرضت عليه الصلوات الخمس፣ ሓሙሽተ ወቕቲ ኣብ መዓልትን ለይትን ያዕኒ ሰባት ክሰግዱ ከም ዘለዎም እዚ ትእዛዝ እዚ ሒዞም ኣነቢ ዓለይሂ ሰላቱ ወሰላም መጺኦም ማለት እዮም። ከምዛ ሕጂ ንሰግዳ ዘለና፣ ፈጅሪ፣ ዙህሪ፣ ዓስሪ፣ መቕሪብ፣ ኣልዕሻ ኢልና ንሰግዳ፣ እዚ ዓይነት እዚ ተኣዚዞም መጺኦም ማለት እዮም ኣነቢ ዓለይሂ ሰላቱ ወሰላም። ምስ መጹ መካ ምስ ተመለሱ ንግሆ መጺኡ ድማ ጅብሪል ዓለይሂ ሰላም ድማ ከመይ ጌርካ እትስገድ፣ ከመይ እትገባባእ፣ ከመይ እትወቕታ ድማ ኩሉ ድማ ንረሱል ዓለይሂ ሰላቱ ወሰላም ሓቢርዎም ማለት እዩ። فصلى في مكة ثلاث سنين። እዛ ሰላት እዚኣ ምስ ተኣዘዘቶም ኣብ መካ ክንደይ ዓመት ጸኒሖም? 3 ዓመት። መጀመርያ 10 ዓመት ጸኒሖም ድሕሪ ንቡዋ፣ መሊሶም ድማ 3 ዓመት ድማ ድሕሪ ሰላት ምስ ተኣዘዙ ድማ ኣብ መካ ጸኒሖም ኣነቢ ዓለይሂ ሰላቱ ወሰላም እዛ ሰላት እዚኣ ኣብ መካ ከለዉ ተኣዚዞም ማለት እዮም። ብድሕሪኡ ኸ እንተ ደኣ ኢልካ፣ ብድሕሪኡ وبعدها أمر بالهجرة። ኣነቢ ዓለይሂ ሰላቱ ወሰላም ካብ መካ ንኽሃጅሩ፣ ንኽስደዱ ተኣዚዞም ማለት እዮም። ናበይ ክስደዱ ማለት እዮም? إلى المدينة፣ ናብ መዲና ተሰዲዶም። يعني صلى السنة العاشرة، 11، 12 من البعثة። ኣነቢ ዓለይሂ ሰላቱ ወሰላም 10ን 11ን 12ን፣ 3 ዓመት ኣብ መካ ሰጊዶማ እታ ሰላት ማለት እዩ። ثم بعد ذلك أمر بالهجرة፣ ብድሕሪኡ ናብ ሂጅራ ወይ ድማ ናብ መዲና ከይዶም ማለት እዮም። قال رحمه الله፣ ኣብቲ صاحب الأصول الثلاثة እንታይ ይብል? وفرضت عليه الصلوات الخمس وصلى في مكة ثلاث سنين ኢሉ። ኣነቢ ዓለይሂ ሰላቱ ወሰላም እዘን ሓሙሽተ ወቕቲ ኣብ መካ ከለዉ ተኣዚዞመን። ኣብ መካ ከለዉ ድማ 3 ዓመት ዝኣክል ድማ ሰጊዶም ማለት እዮም። وكان يصليها ركعتين ركعتين። መጀመርያ ክትእዘዝ ከላ እዛ ሰላት እዚኣ ركعتين ركعتين እያ ነይራ ማለት እዩ። ኣየነይቲ? ዙሁርን ዓስርን ኣልዕሻን ከክልተ ረክዓ ይስገዳ ነይረን ማለት እየን። أتمت الرباعية إلى أربع إلا الفجر فإنها تطول فيها القراءة። እተን ሕጂ ኣርባዕተ ኣርባዕተ ንሰግደን ዘለና ዳሕራይ ተወሲኸን ማለት እዩ። መጀመርያ ክልተ ክልተ ረክዓ ነይረን ማለት እዩ። ፈጅሪ ላኪን ከም ደላቶ ክልተ ረክዓ ኮይና፣ ምኽንያቱ እንታይ እንተ ደኣ ኢልካ ሰላት ልፈጅር ነዊሕ ቁርኣን ዝቕረኣሉ ስለ ዝኾነ ማለት እዩ። ከምቲ ረቡና ዓዘ ወጀል ኣብ ሱረት ልኢስራእ መበል 78 ኣያ እንታይ ይብል? وقرآن الفجر إن قرآن الفجر كان مشهودا። ነዊሕ ዝቕረኣሉ ስለ ዝኾነ ከም ዘላታ ركعتين ተሪፋ ማለት እዩ። فبقيت ركعتين كما هي። والمغرب فإنها ثلاث من أول ما فرضت። መቕሪብ ድማ ካብታ መጀመርያ ካብ መካ ጀሚራ ክትፍረድ እንከላ ሰለስተ እያ ነይራ ማለት እዩ። ካብ ሰለስተ እውን ኣይወሰኸትን። لأنها وتر النهار ይብሉ ዑለማ። ምኽንያቱ ውትር ናይ ቀትሪ ኣየነይቲ እያ እንተ ደኣ ኢልካ መቕሪብ እያ ይብሉ። أما الظهر والعصر والعشاء وكانت في مكة ركعتين ركعتين فلما هاجر النبي صلى الله عليه وسلم أتمت أربع ركعات። ከምዚ ዝገለጽናዮ ማለት እዩ። ኣብ መካ ከለዉ ከክልተ ረክዓ ሰግድወን ነይሮም ንዙሁርን ንዓስርን ንልዕሻን። ኣብ መዲና ምስ ከዱ ግን ትእዛዝ መጺኡ ሓድሽ ኣርባዕተ ረክዓ ክሰግድወን ጀሚሮም ማለት እዩ። ኣብ ሓዲስ ሰሒሕ ኣሎ፣ أول ما فرضت الصلاة ركعتين ركعتين فلما هاجر النبي صلى الله عليه وسلم أتمت صلاة الحضر وبقيت صلاة السفر። ነቢ ዓለይሂ ሰላቱ ወሰላም ክእዘዙ ከለዉ ከክልተ ረክዓ እየን ነይረን፣ በዓል ዙህርን ዓስርን ኣልዕሻን። ኣብ መዲና ምስ ሃጀሩ ግን ኣኣርባዕተ ረክዓ ኮይነን፣ ኣብ ግዜ መገሻ ክኸውን ከሎ ግን ከምታ ቅድሚ ሂጅራ ዝነበረት ከምኣ ተሪፋ ማለት እዩ። ስለዚ ገያሻይ እንተ ደኣ ኮይኑ ዙህርን ዓስርን ኣልዕሻን ከክልተ ረክዓ እዩ ዝሰግድ፣ ከምቲ ኩላትና እንፈልጦ ማለት እዩ። ኢዘን መስኣላ ኣሎ፣ ብኢጅማዕ ኣህልል ዕልም ኣነ ሰላት ፉሪደት ቢመካ። ማለት ዘየጠራጥር ጉዳይ እንታይ እዩ እንተ ደኣ ተባሂሉ፣ ሕጂ ሰላት ኣብ መካ ተኣዚዛ ማለት እዩ። ወኣነ ነቢየ ሰለላሁ ዐለይሂ ወሰለም ሰላሃ ቢመካ። ላኪን እኽትሊፉ ሀል ህያ ፉሪደት ቀብለ ልሂጅራ ብ3 ስኒን፣ ሃዛ ሁወ ራጅሕ። መዓስ እያ ኸ ተፈሪዳ? ቅድሚ 3 ዓመት ቀብለ ልሂጅራ ድዩስ ወላ ካብኡ ዝወሓደ እዩ ኢሎም ኺላፍ ኣብ ዑለማ ኣሎ። ላኪን ኣብ መካ ከም ዝተፈረደት ኩላቶም ዝተሰማምዑሉ ጉዳይ ማለት እዩ። ኢዘን ወባዕድሃ ኡሚረ ቢልሂጅራ ኢለል መዲና ባዕደ ኣን ኡሚረ ቢዛሊከ ወባዕደ ሂጅረቲሂ ዓለይሂ ሰላቱ ወሰላም ኢለል መዲና ኢብተደአ ታሪኽ ኣልሂጅሪ ከማ ሁወ ማዕሩፍ። እዚ ሕጂ ንሕና ኣብ ዕለት ንቆጽረሉ ማለት እዩ። ሕጂ ዘለናዮ 1437 ሂጅርያ ኣለና ማለት እዩ። ካበይ ዝጀመረ እዩ እንተ ደኣ ኢልና፣ ካብታ ኣነቢ ዓለይሂ ሰላቱ ወሰላም ካብ መካ ንመዲና ዝኸዱላ ጀሚርካ ካብዛ ለይቲ እዚኣ ሓደ ተባሂሉ ተቖጺሩ ማለት እዩ። ሂጅርያ ኢልና ንቆጽረሉ ዘለና ማለት እዩ። ጠብዓን ኣነቢ ዓለይሂ ሰላቱ ወሰላም፣ ኡዝየ ነቢ ዓለይሂ ሰላቱ ወሰላም ወኣስሓበሁ ሚን ቀውሚሂ። ኣነቢ ዓለይሂ ሰላቱ ወሰላም ከምኡ እውን ብጾቶም ንነቢና ሙሓመድ ዓለይሂ ሰላቱ ወሰላም ብዙሕ ማህሰይቲ እዩ ወሪድዎም ካብቶም ደቂ ዓዶም ማለት እዩ። ለቅየ ነቢይ ሰለላሁ ዐለይሂ ወሰለም ነፈረን ሚነል ኣንሳር። ኣብቲ ፈለማ ዳዕወኦም ብዙሕ ኣዝያ ምስ ወረዶም፣ እሞ ጉዳይ ናይ ሓጅ ድማ ካብ ቅድም ጀሚርካ ንሓጅ ድመጹ ሰባት ስለ ዝነበሩ፣ ኣብዚ ግዜ እዚ ኣብቲ ሓጅ መውስም ድመጻሉ ማለት እዩ። ኣነቢ ዓለይሂ ሰላቱ ወሰላም ደቂ መዲና ረኺቦም፣ ምስቶም ደቂ መዲና እቲ ናይ ረቢ ስብሓነሁ ወተዓላ ዝመጾም ዋሕይ ንዕኡ ገሊጾምሎም ማለት እዮም። ወካነ ነቢይ ሰለላሁ ዐለይሂ ወሰለም ያዕሪዱ ነፍሰሁ ዐለል ቀባኢል፣ ነቶም ክሰምዑ ዝኽእሉ ዓቃላት ዝበሃሉ ሰባት እቲ ዋሕይ ዝወረዶም ክገልጹሎም ጀሚሮም ነቢ ዓለይሂ ሰላቱ ወሰላም። ኣብዚ ግዜ እዚ ካብ ደቂ ኣንሳር ንረሱል ዓለይሂ ሰላቱ ወሰላም ምስ ሰምዕዎም፣ ነዚ ቁርኣን እዚ እውን ቋንቋ ዓረብኛ ኣጸቢቖም መሰረቱን እንታይነቱን ዝፈልጡ ስለ ዝኾኑ፣ እዚ ከምቲ ኖርማል ኣቀራርኣ ወይ ኣናብባ ናይ ዓረብ ኣይኮነን፣ እዚ ፍሉይ ዝኾነ ትውህብቶ ዘለዎ ፍሉይ ዝኾነ እዩ ኢሎም ቁርኣን ምስ ሰምዑ እንታይ ገይሮም ማለት እዮም? ኣሚኖም ንረሱል ዓለይሂ ሰላቱ ወሰላም ባየዑሁ ዐለል ኢስላም፣ ቃል ኣትዮምሎም ንረሱል ዓለይሂ ሰላቱ ወሰላም ማለት እዮም። ኣላ ዩሽሪኩ ቢላሂ ሸይኣ፣ ድሕሪ ሕጂ ማለት ኣብ ሽርክ ከም ዘይወድቁ፣ ንኣላህ ንብሕቱ እውን ከም ዝግዝእዎ እውን ቃል ኣትዮምሎም ንነቢ ዓለይሂ ሰላቱ ወሰላም። እዚኣ በይዓቱል ዓቀበቱል ኡላ ትበሃል ማለት እዩ። ኣብቲ ድመጽእ ዘሎ ዓመት ድማ ኣብ ካልኣይ ዓመት ንሳቶም ንገዛእ ርእሶም ዳዕዋ ገይሮም ብዙሕ ሰብ ተኸቲልዎም መጺኦም ምስ ረሱል ዓለይሂ ሰላቱ ወሰላም እውን ካልኣይ ግዜ በይዓ ገይሮም፣ በይዓቱል ዓቀበት ታንያ ተባሂላ ድማ ትፍለጥ ማለት እዩ። ኣብዚ ጉዳይ እዚ በይዓ ክገብሩ ከለዉ፣ ያ ረሱሉላህ ኢሎሞም፣ እንተ ደኣ መጺኻና እሞ ንሕና ኣልሓምዱሊላህ እዚ ጉዳይ እዚ በሪሁልናን ወይ ድማ ብሓቂ ንኽተሎን ንኣምነና፣ ልክዕ ከምቲ ንነፍስናን ንቤተሰብናን ንከላኸለሉን ንሕልዎን፣ ከምኡ ድማ ክንከላኸለልካን ክንሕልወካን ኢና፣ ጥራሕ ምጻና ኢሎም ንረሱል ዓለይሂ ሰላቱ ወሰላም ቃል ኣትዮምሎም ማለት እዮም። ጠብዓን ነቢ ዓለይሂ ሰላቱ ወሰላም ካብቶም ደቂ መካ ብዙሕ ማህሰይቲ ዝወርዶም ነይሩ። ከምኡ እውን ንሰሓባውን ብዙሕ ተሃስዮም ነይሮም። ንገሊኦም ነቶም ሰሓበት ነቢ ዓለይሂ ሰላቱ ወሰላም ናብ ሓበሻውን ንክሃጅሩ ፈቒዶምሎም ማለት እዮም። ንሓበሻውን ቀዲሞም ድሃጀሩ ነይሮም ማለት እዮም። ወነቢ ዓለይሂ ሰላቱ ወሰላም እዞም ደቂ መዲና ድማ ስለ ዝተቐበልዎም ኣነቢ ዓለይሂ ሰላቱ ወሰላም ሂጅራ ናቶም ንመዲና ንክኸውን ተኣዚዞም ማለት እዮም። ጠብዓን እዞም ሙሃጅሪን እዚኣቶም ካብ መካ ንሓበሻ ዝገሹ ድዮም? ከምኡ ድማ ካብ ሓበሻ ድማ ረሱል ንመዲና ምስ ከዱ ንመዲና ዝተመሊሶም ድመፁ ድዮም? እዚኣቶም እዞም ቀዳሞት ዝነበሩ ማለት ኣብ ግዜ ፅንኩር ኩነታትን ኣብ ግዜ ሽግርን ዝኣመኑ ሰባት እዚኣቶም ሙሃጅሪን እዚኣቶም ዓብይ ብልጫን ዓብይ ደረጃን ዘለዎም እዩ። ኣንሳር ከኣኒ ደቂ መዲና ማለት እዮም፣ ንሰሓበት ነቢ ሰለላሁ ዐለይሂ ወሰለም ይኹን ከምኡ ንረሱል ዓለይሂ ሰላቱ ወሰላም ዝተቐበልዎም እዚኣቶም እውን ዓቢ ደረጃ ዘለዎም እዮም። ወሊዛሊክ ረቡና ዓዘ ወጀል ኣብ ሱረት ተውባ ብዛዕባኦም እንታይ ይብል? ወሳቢቁነ ኣልኣወሉነ ሚነ ልሙሃጅሪነ ወልኣንሳር ወለዚነ ተባዑሁም ብኢሕሳን ረዲየላሁ ዓንሁም ወረዱ ዓንሁ። እዚኣቶም ረቢ ስብሓን ወተዓላ ዝረደየሎም ሰባት እዮም ማለት እዮም። ወኣዓደ ለሁም ጀናትን ተጅሪ ሚን ታሕቲሃ ልኣንሃሩ ኻሊዲነ ፊሃ ኣበዳ ዛሊከ ልፈውዙ ልዓዚም። እዚ እቲ ዝዓበየ ብልጫ፣ እቲ ዝዓበየ ዓወት ዝበሃል እውን ነቲ ሓቂ ከተዕውት እንከለኻ ማለት እዩ። ስለዚ እዚኦም ንብረቶም ገዲፎም፣ ዓዶም ገዲፎም ዝተሰደዱ ብሉጻት ምሩጻት ዝኾኑ እዚኣቶም ኩላ ግዜ ብጽቡቕ ክዝከሩ ደለዎም እዮም። እዚ ናባና በጺሑ ዘሎ ብርሃን ንሳቶም ዘመሓላለፉልና እዮም ማለት እዮም። ወሊዛሊክ ነቢ ዓለይሂ ሰላቱ ወሰላም ኣብ ሪዋየት ቡኻሪ ወሙስሊም እንታይ ይብሉ? ላ ተስቡ ኣስሓቢ ኢሎም፣ ንብጾተይ ከይትጸርፉለይ፣ ንሰሓባይ ከይትጸርፉለይ ኢሎም። ፈወለዚ ነፍሲ ብየዲህ ለው ኣንፈቀ ኣሓድኩም ሚስለ ኡሕድን ዘሀባ ማ በለغ ሙዱ ኣሓድህም ወላ ነሲፋ ኢሎም። እዞም ብሉጻት ዝኾኑ ሰሓባ ናተይ ንዕኦም ብሕማቕ ከይትዝክሩለይ፣ ንዕኦም ከይትጸርፉለይ ኢሎም ነቢ ዓለይሂ ሰላቱ ወሰላም። እዚኣቶም ዝገበርዎ ሰናይ ግብርታት ወላ እኮ ንስኻትኩም ብጎቦታት ዝኣክል ወርቂ ማለት ኣብ ሰደቓ እንተተውዕልዎ ወይ ንእስልምና ኽድማ እውን እንተተውዕልዎ ነርኩም፣ ክንድቲ ናታቶም፣ ክንድታ ሓንቲ ሕፍሶ ትኣክል ወይ ክንዲ ፍርቃ ድኣክል ደውፅዋ ክንዲ ናቶም እውን ኣይበፅሕን እዩ ይብሉ ማለት እዮም። ኢዘን እዞም ሰሓባ እዚኣቶም ፍቱዋት ዝኾኑ፣ ከምቲ ንረሱል ዓለይሂ ሰላቱ ወሰላም መሓባ ዘለና፣ እዚኣቶም እውን ሙናስሪን ናይ ረሱል ሰለላሁ ዓለይሂ ወሰለም ስለ ዝኾኑ፣ ብሕብላህ ወረሱሉሁ ድማ ነዚኣቶም ንፈትዎም ማለት እዮም። ወሊዛሊክ ኢማም ጣሓዊ ረዲየላሁ ዓንሁ ኣብ ኪታቦም እንታይ ይብል? ቃለ ረሒመሁላሁ ተዓላ ፊ ዓቂደቲሂ ወኑሕቡ ኣስሓበ ረሱሊላሂ ሰለላሁ ዓለይሂ ወሰለም፣ ፈተውቲ ንሕና ንብጾት ናይ ረሱል ዓለይሂ ሰላቱ ወሰላም ንፈትዎም ኢና ይብል። ወላ ኑፈርጡ ፊ ሑቢ ኣሓድን ሚንሁም ወላ ነተበረኡ ሚን ኣሓድን ሚንሁም። እዚኣቶም ብመሓባ ናታቶም፣ ካብ መሓባ ናታቶም ነጉድለሎም የብልናን። በል ካብኣቶም እውን እገለ ከምዚ እዩ ኢልና ድማ ንጻረሮ እውን የብልናን። ወኑብጊዱ መን ዩብጊዱሁም ወቢገይሪ ልሓቂ የዝኩርሁም። ነቲ ንዕኦም ድጸልእ ዝኾነ ንሕና ጸላእቱ ኢና። ነቲ ንዕኦም ብሕማቕ ድዝክሮም ዝኾነ እውን ንዕኡ ንሕና ንጸልኦን ዘይንፈትዎን ካባና ዝረሓቐን ይብል ማለት እዩ። ወላ ነዝኩርሁም ኢላ ብልጀሚል፣ ክንዝክሮም ተኾይና ነዞም ብጾት ናይ ረሱል ዓለይሂ ሰላቱ ወሰላም ብጽቡቕ ተዘይኮይኑ ብሕማቕ ኣይንዝክሮምን ኢና። ወሑብሁም ዲኑን ወኢማኑን ወእሕሳን፣ ንሰሓባ ምፍታው ድማ ሓደ ካብቲ ዓብይ ናይ ዲን ምልክት እዩ ማለት እዩ፣ ናይ ኢማን ምልክት፣ ናይ እሕሳን ምልክት እዩ። ወቡግዱሁም ኩፍሩን ወኒፋቁን ወጥቕያን፣ ነዚኦም ሰሓባ እዚኣቶም ምጽላእ፣ ንዓቶም ዘይምፍታው፣ እዚ ሓደ ካብቲ ክሕደትን ኒፋቕን ካብ ወሰን ምሕላፍን እዩ። እምበር እዚኣቶም ክፍተዉ ዘለዎም፣ ሓገዝቲ ናይ ረሱል፣ ደገፍቲ ናይ ረሱል ስለ ዝኾኑ፣ ረቢ ስብሓን ወተዓላ ዝረደየሎም ስለ ዝኾኑ፣ እዚኣቶም ፍቱዋት እዮም ናባና ይብል ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ሂጅራ ምስ ተፈቐደሎም ማለት እዩ፣ እዞም ብሉጻት ዝኾኑ ደቂ ኣንሳር ድማ ተቐቢሎሞም ማለት እዮም። ልክዕ ከምቲ ከም ስድርኦም ከም ንብረቶም ዝከላኸልዎ ድማ ንረሱል ዓለይሂ ሰላቱ ወሰላም ድማ ናይ ብሓቂ ፈትዮሞምን ናይ ብሓቂ ድማ ተኸላኺሎምሎም ማለት እዮም። ኣነቢ ዓለይሂ ሰላቱ ወሰላም ካብ መካ ንመዲና ሂጅራ ክኸዱ ከለዉ ቀሊል ኣይኮነን ነይሩ ማለት እዩ። በል ኣብ ዝሃጀሩሉ ግዜ ህዝቢ ቁረይሽ ሎሚ ከየምልጠና ሙሓመድ ኢሎም ዓለይሂ ሰላቱ ወሰላም ክቕተል ኣለዎ ኢሎም ብዙሕ እዮም ሃቂኖም ማለት እዮም። ላኪን በቲ ዝደለይዎ ስለ ዘይከውን፣ ረቢ ስብሓን ወተዓላ ዝደለዮ ስለ ዝፍጸም ድማ እና ኣብ ጥቆም በጺሖም ከለዉ ክረእይዎምን ኣይከኣሉን ማለት እዮም። ወነቢ ዓለይሂ ሰላቱ ወሰላም ድማ ድሕሪ ሸውዓተ ወይ ሸሞንተ መዓልቲ ዝኣክል ድማ ኣብ መዲና በጺሖም ማለት እዮም። ሰሓባ እውን ብዓብዪ ሓጎስን ፍስሃን ድማ ተቐቢሎሞም ማለት እዮም። ኢዘን ኣነቢ ዓለይሂ ሰላቱ ወሰላም ብዛዕባ እቲ መገሻ ናቶም ካብ መካ ንመዲና ክኸዱ ከለዉ ብዙሕ ነገራት ዝተረኸበ ጉዳይ ስለ ዘሎ ብዛዕባኡ እውን እንሻኣላህ ኣብቲ ድመጽእ ክንጠቅስ ኢና ማለት እዩ። ሕጂ ኣብቲ ገምጋም ናይቲ ኪታብ ኣልኡሱል ሰላሳ ኢና ዘለና። እንሻኣላህ እታ ሙሓመድ ረሱሉላህ ትብል ደላ ደምዲምና ኣብቲ መጨረሻ ናይቲ ኪታብ ክንርኢ ኢና ማለት እዩ። وأسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يرينا الحق حقا ويرزقنا اتباعه، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።